ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ነቕርብ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ንሎሚ 25 ሰነ ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። መራሕቲ ኤርትራን ሱዳንን ኣብ ምድንፋዕ ክልታዊ ዝምድናን ዞባዊ ምትሕብባርን ዘትዮም። ኤርትራውያን ነበርቲ ሆላንድን ኬንያን መዓልቲ ሰማእታት ብልዑል ሓበን ዘኪሮም። ኣብ ፎሮ ባጽዕን ዓዲ ቀይሕን ንጽጉማት ንዋታዊ ሓገዝን ሕድረት ክራይ ገዛን ተገይሩ። ኣብ ዜናታት ወጻኢ ብደረጃ ዓለም ብኮሮና ቫይረስ ዝተለኽፉ ኣስታት 9.6 ሚልዮን ዝሞቱ ድማ ኣስታት 486 ሽሕ በጺሖም። ኣሜሪካን ፖላንድን ሓድሽ ወታደራዊ ውዕል ክፈራረማ ምዃነን ሓቢረን። ምምሕዳር ፕረዚደንት ትራምፕ ኣብ ልዕሊ እታው ንብረት ኤውሮጳ ሕብረት ሓድሽ ወሰኽ ቀረጽ ክውስን። ዝርዝር ዜና። ፕረዚደንት ኢሳያስ ኣፈወርቂ ኣቦ ወንበር ልኡላዊ ባይቶ ጀነራል ዓብደል ፋታሕ ኣልቡርሃን ብዝገበረሉ ዕድመ መሰረት ሎሚ ሰዓት 10 ቅድሚ ቀትሪ ናብ ሱዳን ገይሹ። ክልቲኦም መራሕቲ ኣብ ዘካየድዎ ቀዳማይ ርክብ ድሕርቲ ኣብ ሱዳንን ዞባናን ዝመጸ ለውጢ ኣብ ክልቲኡ ዝምድናታትን ዝተራእየ ገስጋስን ዞባዊ ምትሕብባርን ዝገምገምሉ ዘተ ኣካይዶም። ልኡኽ ሚኒስትሪ ዜና ካልድ መሓመድ ብርሃን ዝለኣኾ ጸብጻብ ኣሎ። ሱሌማን ዑስማን ዓበ። ፕረዚደንት ኢሳያስ ኣፈወርቂ ወግዓዊ ናይ ስራሕ ምብጻሕ ንምፍጻም ሎሚ ሓሙስ 25 ሰነ ኣብ ሰዓታት ቅድሚ ቀትሪ ናብ ሱዳን ገይሹ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝተሰነየ ፕረዚደንት ኢሳያስ ከተማ ካርቱም ኣብ ዝኣተወሉ ብኣቦ ወንበር ሉዓላዊ ባይቶ ጀነራል ዓብዱልፈታሕ ኣልቡርሃንን ካልኦት ሰበ ስልጣን እታ ሃገርን ብናይ ክብሪ ሰልፊ ዝተሰነየ ድሙቕ ወግዓዊ ኣቀባብላ ተገይሩሉ። ብድሕርዚ ብወገን ሱዳን ሚኒስተር ጉዳያት ወጻኢ ወይዘሮ ኣስማ መሓመድ ኣሕመድን ካልኦት ሰበ ስልጣንን ብወገን ኤርትራ ድማ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝተሳተፍዎ ቀዳማይ ርክብ ክልቲኦም መራሕቲ ተኻይዱ። ኣብቲ ርክብ ፕረዚደንት ኢሳያስን ጀነራል ዓብዱልፈታሕን ኣብ ሱዳን ድሕሪ ዝተኸስተ ሓድሽ ፖለቲካዊ ሃዋሁን ድሕሪ ስምምዕ ሰላም ኤርትራን ኢትዮጵያን ኣብ ዝሓለፈ ዓመት ንዝተኸስተ ሓደስቲ ምዕባሌታት ዛዕባ ገይሮም ብምዝታይ፣ ብፍላይ ኣብቶም ኣቐዲሞም ዝተበጽሑ ናይ ምትሕግጋዝ ስምምዓትን ምዕባሌታቶምን ኣተኪሮም ገምጋም ኣካይዶም። ጥሙሕ ህዝብታት ምብራቕ ኣፍሪቃ ብሓፈሻ፣ ናይ ህዝብታት ኤርትራን ሱዳንን ድማ ብፍላይ ናብ ስትራቴጂያዊ ዝምድና ዝምዕብለሉ ኩነታት ክፍጠር፣ ኣብ ዞባና ዘላቒ ውህደት ናይ ምምጻእ ሰናይ ድሌት ብሓባራዊ ጻዕሪ ክድራዕን ድማ ተሰማሚዖም። ፕረዚደንት ኢሳያስ ኣፈወርቂ ኣብዚ ናይ ሰለስተ መዓልታት ናይ ሱዳን ዑደቱ ምስ ቀዳማይ ሚኒስተር ዓብደላ ሓምዶክ እውን ኣብ ተመሳሳሊ ጉዳያት ክዝቲ ምዃኑ ተፈሊጡ ኣሎ። ዝምድና ኤርትራን ሱዳንን ድሕሪ ሚያዝያ 2019 ናብ ሓድሽ ናይ ምትሕግጋዝ መድረኽ ድሕሪ ምስግጋሩ፣ መራሕቲ ክልቲአን ሃገራት ኣብ ክልቲኣውን ዞባውን ጉዳያት ዘተኮረ ቀጻሊ ርክባት ከካይዱ ምጽንሖም ዝፍለጥ እዩ። ከም ኣካል ናይዚ ዝምድና ኤርትራን ሱዳንን ናብ ዝሓሸ ናይ ምትሕግጋዝ መድረኽ ንምስግጋር ክግበር ዝጸንሐ ጻዕሪ፣ መራሕቲ ክልቲአን ሃገራት ኣብ ኣስመራን ኸርቱምን ርክባት ከካይዱ ምጽንሖም ዝፍለጥ እዩ። ናብ ካልእ ዜና። ኣብ ሆላንድን ኬንያን ዝነብሩ ኤርትራውያን 20 ሰነ መዓልቲ ሰማእታት ኤርትራ ብልዑል ሓበን ዘኪሮም። ኣብ ሆላንድ ኣብ 12 ቦታታት ኣብ ዝተኻየደ ምብራህ ሽምዓ፣ ናይ እግሪ ጉዕዞን ሓባራዊ ናይ ዝኽሪ ሰማእታት መደብን ዘጠቓለለ መደብ ዝተሳተፉ ዜጋታት ሕድሪ ስውኣት ብግብራዊ ስራሕ ንምፍጻም ዘለዎም ድልውነት ኣረጋጊጾም። ኣብቲ ኣጋጣሚ ድማ ኣብ ኣምስተርዳም 3912 ዩሮ፣ ኣብ ኤዳም 340 ዩሮ፣ ኣብ ሃርለም 427 ዩሮ፣ ኣብ ኣምስተልፌን 1427 ዩሮ፣ ኣብ ኣመርስፎርት 550 ዩሮ፣ ኣብ ላይደን 910 ዩሮ፣ ኣብ ሮተርዳም 6130 ዩሮ፣ ኣብ ዝወለንን ከባቢኣን ድማ 1275 ዩሮ፣ ብጠቕላላ 14971 ዩሮ ንምስሳን ማዕከን ሕድሪ ሰማእታት ተወፍዩ። ብዘይካዚ ግዱሳት ዜጋታት ሓላፍነት ምንባይ 13 ስድራ ስውኣት ን2 ዓመት ከም ዝወሰዱ ቆንስላዊ ጉዳያት ኤርትራ ኣብ ሆላንድ ዝለኣኾ ሓበሬታ ኣፍሊጡ። ኤርትራውያን ነበርቲ ኬንያ በብስድራ ቤትን ማሕበራዊ መራኸቢታትን ኣብ ዘካየድዎ ናይ ዝኽሪ መደብ ድማ ሽምዓ ብምውላዕ ህያብ ሰማእታትና ዝኾነት ናጽነት ብልምዓት ንምድራዕ ዘለዎም ድልውነት ዳግም ኣረጋጊጾም። ኣብ ፎሮ ባጽዕን ዓዲ ቀይሕን ንምክልኻል ለበዳ ኮሮና ቫይረስ ኣኽቢሮም ኣብ ቤቶም ንዝተሓየቡ ጽጉማት ወገናት ገንዘባውን ዓይነታውን ሓገዝን ሕድገት ክራይ ገዛን ተገይሩ። በዚ መሰረት ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ፎሮ ንዝርከቡ 12 ኣባላቱ ነፍሲ ወከፎም ገንዘባውን ዓይነታውን ደገፍ ክገብር እንከሎ፣ ስሞም ክጥቀስ ዘይደለዩ ነጋዶ ሓውሲ ከተማ ፎሮ ድማ ንጽጉማት ስድራ ቤታት ናይ ሃለኽቲ ሓገዝ ከም ዝገበሩ ወኪል ኤሪና ሓቢሩ። ብኻልእ ወገን ኣብ ኣስመራ ዝቕመጣ ስድራ ቤት ነፍስሄር ሓጅ መሓመድ ዓብዱርሒም ኢማንን ስድራ ቤት ነፍስሄር ሓጅ ነጋሽ በሽርን ኣብ ከተማ ባጽዕ ኣብ ዝርከብ ኣባይተን ንዝነብራ ሽዱሽተ ስድራ ቤታት ነናይ ሰለስተ ወርሒ፣ ተቐማጢ ከተማ ባጽዕ ኣቶ ዑቕባዝጊ ገብረሂወት ድማ ንሰለስተ ንትካል ዝተኻረዩ ነናይ ክልተ ወርሒ ሕድገት ክፍሊት ክራይ ገይሮም። ብተመሳሳሊ ወረስቲ ነፍስሄር ሻምበል ጋይ ምስጉን ንኹሎም ኣብ ዓዲ ቀይሕ ዝርከቡ ኣባይቶም ዝተኻረዩ ነናይ ክልተ ወርሒ ካብ ክራይ ነጻ ኢሎሞም። ኣብ ከተማ ባጽዕ ኣብ እትርከብ ማእከል ክንክን ኣደን ህጻንን ኣማተር ኣገልግሎት ቅድሚ ሕርሲ ምስ ቀዳሞት ሽዱሽተ ኣዋርሕ ናይ 2019 ብምንጽጻር ኣስታት 18 ሚእታዊት ዕቤት ከም ዘመዝገበ ሓላፊት እታ ማእከል ነርስ ሰናይት ሑሪ ሓቢራ። እታ ማእከል ብቐንዱ ኣብ ነፍሰ ጾራትን ህጻናትን ከምኡ እውን ኣብ ዕድመ ወሊድ ዝርከባ ደቂ ኣንስትዮ ኣተኲራ ከም ትነጥፍ ዝገለጸት ነርስ ሰናይት፣ እዚ ምስቲ ብቐጻሊ ዝካየድ ጎስጓሳት ኣብ ምንካይ መጠን ሞት ኣደን ህጻንን ዝምስገን ውጽኢት ከም እተረኽቦ ኣረዲኣ። ብጉድለት ጽሬት ዝስዕቡ ሕማማት ንምክልኻል ሓያል ጻዕሪ ከም ዝካየድ፣ ከም ውጽኢቱ ድማ ተጠቃምነት ዓይኒ ምድሪ ብሰፊሑ ከም እተኣታተወ ጠቒሳ ድማ፣ ሕማም ዓሶ ንምክልኻል እውን ንነፍሲ ወከፍ ነፍሰ ጾር ናሙስያ ከም ዝዕደል ኣብሪሃ። ማእከል ክንክን ኣደን ህጻንን ኣማተረ ኣገልግሎታት ቅድምን ድሕርን ሕርሲ፣ ኣልትራሳውንድ፣ ሕክምናዊ ኣገልግሎትን መጥባሕትን፣ ፍወሳ ትሕቲ 5 ዓመት ህጻናት፣ ወለንታዊ ምኽርን ማዕዳን፣ ከምኡ እውን ኣብ ዕድመ ወሊድ ንዘለዋ ደቂ ኣንስትዮ ክታበት ትህብ። ማእከል ክንክን ኣደን ህጻንን ኣማተረ ንነበርቲ እምበረሚ፣ እምኩሉ፣ ሕጡምሎ፣ ደጎሊ፣ ሕርጊጎ፣ ወቒሮ፣ ከምኡ እውን ካብ ገልዓሎ፣ ጢዖን ፎሮን ንዝመጻ ነብሰ ጾራት ኣዴታት ኣገልግሎት ከም ትህብ ሰነዳታ የመልክቱ። ህዝባዊ ወፈያታት ንምስሳን ማዕከን መኸተ ኮቪድ-19 ኣብ ውሽጢ ሃገርን ወጻእን ይቕጽል ኣሎ። ገረመስቀል ገረዝጊሄር ከቕርቦ እዩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ሰራሕተኛታት ዓንበርበር ሼር ካምፓኒ 354,757 ናቕፋ፣ ሰራሕተኛታት ትካል ሓጺን ኦሮታ እንዳ መስማር 17,758 ናቕፋ፣ ማሕበር ሰራሕተኛታት ትካል ሓጺን ኦሮታ 5,000 ናቕፋ፣ ሰራሕተኛታት ምምሕዳር ንኡስ ዞባ ሰንዓፈ 9,078 ናቕፋ፣ ሰራሕተኛታት ኤምባሲ ጀርመን 16,000 ናቕፋ፣ ቤላሮባ ከተማ ከረን 3,186 ናቕፋ፣ ወነንቲ ሰብ ድኳን ኣህለኽቲ ነገራት ከተማ ከረን ከባቢ ባዶ ሽዱሽተ 1,786 ናቕፋ፣ ማሕበር ተራድኦ ሰብ ከብቲ ንኡስ ዞባ ሰንዓፈ ድማ 3,000 ናቕፋ ወፍዮም። ብተመሳሳሊ፣ ምምሕዳር ከባቢ ዓድኣረይ 10,000 ናቕፋ፣ ምምሕዳር ከባቢ ሸበቕ 10,000 ናቕፋ፣ ምምሕዳር ከባቢ በጉ 12,000 ናቕፋ፣ ምምሕዳር ከባቢ ዓድፋካይ 4,000 ናቕፋ፣ ምምሕዳር ከባቢ ኢዳምር 2,500 ናቕፋ፣ ምምሕዳር ከባቢ ግላስ 5,000 ናቕፋ፣ ምምሕዳር ከባቢ ፋና 5,360 ናቕፋ፣ ምምሕዳር ከባቢ ዓዲ ዑመር 10,000 ናቕፋ፣ ምምሕዳራት ከባቢ ሰላዕ ዳዕሮ፣ ዓዲ ገምበሎን ዓደም ዞማትን ድማ 3,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብዘይካዚ፣ ትካል መጥሓን ዓንዲ ማርያም ቀሺ ወልዳይ ሕምብርቲ 5,000 ናቕፋ፣ ማሕበር ስላሴ ካብ ኢትዮጵያ ዝተመልሱ ኤርትራውያን ነበርቲ ጸጸራት 2,000 ናቕፋ፣ ቤት መግብን መስተን ዘርአ ሃይለ ታሕታይ ሰረጀቓ 1,000 ናቕፋ፣ ትካል ጸባን ውጽኢቱን ገነት ዘርኡ 1,000 ናቕፋ፣ ማሕበር መድህኔ ኣለም ሽማ ንጉስ ላዕላይ ተቐማጦ ኣስመራ 1,000 ናቕፋ፣ ማሕበር ቅዱስ ሚካኤል ነዊሕ ዝባንን ከባቢኣን ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ቅድስቲ ማርያም ደቂ ብርሃም ጎመሮ ነበርቲ ኣስመራ 2,000 ናቕፋ፣ ማሕበር ቅድስቲ ማርያም ደቂ ደፈረ ተቐማጦ ኣስመራ 3,000 ናቕፋ፣ ማሕበር ቅዱስ ሚካኤል ዓዲ ከንዝናብ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ዓዲ ሓወሻ ተቐማጦ ኣስመራ 3,000 ናቕፋ፣ ማሕበር በዓለ ማርያም ዓዲ ባሮ ተቐማጦ ኣስመራ 2,000 ናቕፋ፣ ትካል መሸጣ በርበረ ፀሃይነሽ ገብረ መስቀል 2,000 ናቕፋ፣ ቤት ቁርሲ ኣባ ሻውል 3,000 ናቕፋ፣ ፍዮሪ ካፌ 2,000 ናቕፋ፣ ቤት መግቢ ብስራት 1,000 ናቕፋ፣ መሸጣ ጫማ ለታይ መስፍን 1,000 ናቕፋ፣ ትካል መሸጣ በርበረ ሓዳስ ብርሃነ 1,000 ናቕፋ፣ ማሕበር ኣብኖ ሊባኖስ እምባብደሓን ተቐማጦ ኣስመራ 1,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ማይምነ ተቐማጦ ኣስመራ 2000 ናቕፋ፣ ማሕበር በዓለ ማርያም እግሪ መኸል ተቐማጦ ኣስመራ ድማ 3000 ናቕፋ ኣበርኪቶም ኣለዉ። ምስ ዜናዊ መሰናዶ ኤር ቲቪ ኢኹም ዘለኹም ክቡራት ተዓዘብቲ። ድሕሪ እዛ ሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜና ወጻኢ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 9.6 ሚልዮን፣ ቁጽሪ ዝሞቱ ድማ ኣስታት 486 ሽሕ ከም ዝበጽሐ ኣብ ዝቃልሓሉ ዘሎ፣ ኣብ ሓያሎ ሃገራት ምፍዃስ እገዳታት ካብ ዝጅምር መጠን ሓድሽ መልከፍቲ ብልዑል ናህሪ ከም ዝወሰኸ ተገሊጹ። ኣብ ኣሜሪካ ጠቕላላ ቁጽሪ ዝተለኽፉ ኣስታት 2.5 ሚልዮን፣ ናይ ዝሞቱ ድማ ልዕሊ 124 ሽሕ። ኣብ ብራዚል ጠቕላላ ቁጽሪ ዝተለኽፉ ኣስታት 1.2 ሚልዮን፣ ናይ ዝሞቱ ድማ ኣስታት 54 ሽሕ። ኣብ ሩስያ ጠቕላላ ቁጽሪ ዝተለኽፉ ኣስታት 614 ሽሕ፣ ናይ ዝሞቱ ድማ ልዕሊ 8600 በጺሑ ኣሎ። ክፍላተ ሃገር ኣሜሪካ ለበዳ ኮሮና ቫይረስ ንዝፈጠሮ ቁጠባዊ ውድቀት ንምሕዋይ እገዳታት ናይ ምፍዃስ ስጉምቲ ይወስዳ ኣብ ዘለዋሉ፣ መጠን ሓድሽ መልከፍቲ ኣብ ልዕሊ ሽዱሽተ ክፍላተ ሃገር ናብቲ ቅድሚ ክልተ ወርሒ ዝነበረ መጠን ከም ዝዓረገ ጸብጻባት ጥዕና የነጽሩ። ኣብ ዝሓለፈ 24 ሰዓታት ኣብ ኣሜሪካ ኣስታት 39 ሽሕ ሓድሽ መልከፍቲ ከም ተመዝገበ ዝጠቐሱ እቶም ጸብጻባት፣ ክፍላተ ሃገር ቴክሳስ፣ ካሊፎርኒያን ኣሪዞናን ልዑል መጠን ሓድሽ መልከፍቲ ከም እተመዝገበለን የረድኡ። ብተመሳሳሊ ኣብ ሃገራት ወሽመጥ ዓረብ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 400 ሽሕ ክብ ኢሉ ከም ዘሎ እኳ እንተተገልጸ፣ ሃገራት ዞባ ግን ነቲ ኣጋጢሞን ዘሎ ቁጠባዊ ውድቀት ንምሕዋይ ምፍዃስ እገዳታት ይቕጽሎ ከም ዘለዋ እዩ ዝሕበር። ሕቡራት ኢማራት ዓረብ እቲ ኣብ ወርሒ ግንቦት ዕለታዊ ልዕሊ 900 ዝነበረ መጠን ሓድሽ መልከፍቲ ናብ ኣስታት 300 ብምውራዱ፣ ካብ ትማሊ 24 ሰነ ኣትሒዛ ነቲ ካብ መፋርቕ ወርሒ ሚያዝያ ኣጽኒዓቶ ዝጸንሐት ናይ ምንቅስቓስ እገዳታት ኣልዒላቶ ኣላ። ልዕሊ 167 ሽሕ መልከፍቲ ተመዝጊቡላ ዘሎ ስዑድያ ብወገና፣ ንልዕሊ ሰለስተ ወርሒ ኣጽኒዓቶ ዝጸንሐት ናይ ምንቅስቓስ እገዳታት፣ እንትርፎ ካብ ወጻኢ ንዝመጹ ገያሾ ካብ ምጅማር ናይዚ ሰሙን እዚ ከም ዘፋኹሰቶ ይፍለጥ። ብኻልእ ወገን፣ ኣብ ኣውስትራልያ ኣብ ዝሓለፈ 24 ሰዓታት ዝለዓለ መጠን ሓድሽ መልከፍቲ ብምምዝጋቡ፣ መንግስቲ ነቲ ናይ ምንቅስቓስ እገዳታት ብጽኑዕ ንምትግባር ኣብ ከተማ ሜልበርን ኣባላት ሰራዊት ከም ዘዋፈረ ተሓቢሩ። ኣሜሪካን ፖላንድን ሓድሽ ወታደራዊ ውዕል ክፈራረማ ምዃነን ሓቢረን። እተን ሃገራት ነዚ ዝገለጻ መራሕቲ ክልቲኤን ሃገራት ትማሊ 24 ሰነ ኣብ ኣሜሪካ ኣብ ዘካየድዎ ርክብ እዩ። ዝርዝር ናይቲ ክኽተም ዝኽእል ውዕል እኳ እንተዘይተሓበረ፣ ኣሜሪካ ናብ ፖላንድ ተወሳኺ ሰራዊት ንምስዳድ ዘኽእላ ነጥብታት ከም ዝርከቦ ይሕበር። ልዕሊ 9000 ካብቲ ኣብ ጀርመን ዓስኪሩ ዘሎ ሰራዊታ ክስሕብ ምዃና ዝገለጸት ኣሜሪካ፣ ናብ ፖላንድ ከተቕንዖ ከም እትኽእል ክሕበር ጸኒሑ እዩ። ፖላንድ ነቲ ሓሳብ ብእወታ ከም ተቐበለቶ ዝሕብሩ ጸብጻባት፣ ተግባራዊ ክኸውን ዘሎ ተኽእሎ ልዑል ምዃኑ ይግለጽ። ፕረዚደንት ኣሜሪካ ዶናልድ ትራምፕ፣ እቲ ውጥን ንሩስያ ንጹር መልእኽቲ ከመሓላልፍ ከም ዝኽእል እዩ ሓቢሩ። ንምስፍሕፋሕ ኣሜሪካ ብምብራቕ ኤውሮጳ ክትቃወም ዝጸንሐት ሩስያ፣ ንሓድሽ ስምምዕ ኣሜሪካን ፖላንድን ብዕቱብ ትከታተሎ ከም ዘላ እዩ ዝግለጽ። ሩስያ ኣብ መሬተን መዓስከር ሰራዊት ኣሜሪካ ክድኮን ኣብ ልዕሊ ዘፍቀራ ሃገራት ምብራቕ ኤውሮጳ ስጉምቲ ክትወስድ ከም ትኽእል ከተጠንቅቕ ምጽናሓ ይፍለጥ። ኣሜሪካ ኣብ ፖላንድ ልዕሊ 4000 ወታደራት ኣዋፊራ ከም ዘላ ጸብጻባት የረድኡ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ 3 ቢልዮን ዶላር ዝዋግኡ እታው ንብረት ኤውሮጳዊ ሕብረት ወሰኽ ቀረጽ ከም ዝገብር ኣፍሊጡ። እቲ ስጉምቲ ኤውሮጳዊ ሕብረት ንኩባንያ ኤርባስ ብዝገብሮ ዘሎ ዘይሕጋዊ ድጎማ ምዃኑ ሰብ መዚ ንግዲ ኣሜሪካ ሓቢሮም ኣለዉ። ይኹን እምበር ትግባረ ናይቲ ስጉምቲ መዓስ ከም ዝጅምር ኣይተነጸረን ዘሎ። ኣሜሪካ ኣቐዲማ ብተመሳሳሊ ምኽንያት ኣብ ልዕሊ 7.5 ቢልዮን ዶላር ዝዋግኡ እታው ንብረት ኤውሮጳዊ ሕብረት ወሰኽ ቀረጽ ከም ትገብር ምሕባራ ዝፍለጥ ኮይኑ፣ ኣብ ዝመጽእ ወርሒ ጥቅምቲ ከም ዝትግበር ገሊጻ እያ። ኤውሮጳዊ ሕብረት ኣብ ልዕሊ እታው ንብረት ኣሜሪካ ተመሳሳሊ ስጉምቲ ከም ዝወስድ ይገልጽ ብምህላዉ፣ ንግዳዊ ዘይምቅዳው ክልቲኦም ወገናት መሊሱ ክገድድ ከም ዝኽእል ብኣግኡ ይእመት። ኣሜሪካ ምስ ቻይና ኣብ ተመሳሳሊ ንግዳዊ ዘይምቅዳው ኣትያ ከም ዘላ ይፍለጥ። መጠን ዕቤት ቁጠባ ዓለም ኣብዚ ዓመት እዚ ብሰንኪ ለበዳ ኮሮና ቫይረስ ብ4.9 ሚእታዊት ከንቆልቁል ከም ዝኽእል ኣህጉራዊ ማዕከን ገንዘብ ማለት IMF ግምታቱ ሂቡ። እቲ ማዕከን ኣቐዲሙ ዕቤት ቁጠባ ዓለም ብ3 ሚእታዊት ክጎድል ከም ዝኽእል ኣሚቱ ነይሩ እዩ። እቲ ቁጠባዊ ጸገም ኣብ 2021 እውን ብኸፊል ከም ዝረአ ኣህጉራዊ ማዕከን ገንዘብ ብተወሳኺ ሓቢሩ ኣሎ። ብመሰረት ግምታት ኣህጉራዊ ማዕከን ገንዘብ ኣብ 2020 ቁጠባ ኣሜሪካ በስታት 8 ሚእታዊት፣ ቁጠባ ጃፓን ብ5.8 ሚእታዊት፣ ቁጠባ ኤውሮጳ ድማ ብልዕሊ 10 ሚእታዊት ከንቆልቁል እዩ። ብተወሳኺ ቁጠባ ብራዚልን ሜክሲኮን ብቐደም ተኸተል ብልዕሊ 9ን 10ን ሚእታዊት፣ ቁጠባ ህንዲ ድማ ብ4.5 ሚእታዊት ክንኪ ከም ዝኽእል ተኣሚቱ ኣሎ። ብሰንኪ ክስተት ለበዳ ኮሮና ቫይረስ ኣብ ቁጠባ ዓለም ድሕሪ ካልኣይ ውግእ ዓለም ዝዓበየ ዝሕታለ ክስዕብ ከም ዝኽእል ውድብ ሕቡራት ሃገራት ኣቐዲሙ ምእማቱ ይዝከር። መንግስቲ ሃንጋሪ ንከተማ ቡዳፔስት ምስ ከተማ ቤልግሬድ ናይ ሰርቢያ ዘራኽብ መስመር ባቡር ምድሪ ብዘመናዊ ኣገባብ ንምህዳሱ ናይ 2.1 ቢልዮን ዶላር ፋይናንሳዊ ልቓሕ ንምርካብ ዘኽእል ስምምዕ ብ24 ሰነ ምስ መንግስቲ ቻይና ከም ዝኸተመ ተገሊጹ። እቲ ዘመናዊ መስመር ባቡር ምድሪ ምስ ተዛዘመ ንማእከላይ ሸነኽ ኤውሮጳ ብሓፈሻ ንሃገራት ባልካን ድማ ብፍላይ ምስ ወደብ ፕራውስ ናይ ግሪክ ዘራኽብ ብምዃኑ ዕዳጋታት ኣህጉር ኤውሮጳ ንቻይና ጥራይ ዘይኮነ ንካልኦት ሃገራት ኤስያ፣ ማእከላይ ምብራቕን ኣፍሪቃ ጥጡሕ ንምግባሩ ልዑል ኣገዳስነት ከም ዘለዎ ክኢላት ኣህጉራዊ ንግዳዊ ንጥፈታት የረድኡ። ህዳሰ እዚ መስመር ባቡር መብዛሕትኡ ክፋሉ በዚ ካብ ቻይና ዝርከብ ልቓሕ ከም ዝምወል ዝገለጹ ጸብጻባት፣ ሃንጋሪ ግን 15 ሚእታዊት ካብቲ ወጻኢታት ክትሽፍን ምዃና ይሕብሩ። ህንጸት ናይዚ ትሕተ ቅርጺ መጓዓዝያ ድሕርቲ ብደገፍ ሩስያ ዝተሃንጸ መደበር መመንጨዊ ኒክለሳዊ ጸዓት ኣብ ሃንጋሪ ዝተኻየደ ዝለዓለ ወጻኢታት ዝሓተተ ትሕተ ቅርጻዊ ስራሓት ምዃኑ ይግለጽ። እዚ ቀንዲ መራኸቢ መስመር ነስታት 40 ዓመታት ካብ ዝስራሕ እኳ እንተቋረጸ፣ ዛጊድ ዝኾነ ትሕተ ቅርጻዊ ህዳሰ ከይተገብረሉ ከም ዝጸንሐ ይሕበር። መንግስቲ ሃንጋሪ ነዚ ትሕተ ቅርጻዊ ስራሓት ምፍጻም ንዝሓለፈ 10 ዓመታት ከካይዶ ዝጸንሐ ዲፕሎማስያዊ ጻዕርታት ብምስጢር ሒዝዎ ምጽንሑ ዝሕብሩ ጸብጻባት፣ ቀንዲ ምኽንያት ናይዚ ድማ ኣብ ናይ ወጻኢ ሽርክነትን ፖሊስን እታ ሃገር ክህልዎ ዝኽእል ኣሉታዊ ጽልዋ ንምውጋድ ምዃኑ እዩ ዘረድእ። ናይ መወዳእታ ዜና። ትማሊ 24 ሰነ ኣብ ብሪጣንያን ፈረንሳን ዝለዓለ መጠን ሙቐት ኣብዚ ዓመት እዚ ብምምዝጋቡ፣ ዜጋታት ለበዳ ኮሮና ንምቁጽጻር ንዝወጸ ናይ ማሕበራዊ ምርሕሓቕን ምትእኻብን ፖሊሲታት ብምጥሓስ፣ ኣብ ገማግም ባሕርን ህዝባዊ መዘናግዒ ቦታታትን ተኣኻኺቦም ከም ዝወዓሉ ተገሊጹ። ብመሰረት ጸብጻባት ምክትታል ሜትሮሎጂ፣ ኣብ ብሪጣንያ 32፣ ኣብ ፈረንሳ ድማ 30 ዲግሪ ሴንቲግሬድ ሙቐት ተመዝጊቡ። መንግስቲ ብሪጣንያ ማሕበራዊ ምርሕሓቕ ልዕሊ 1 ሜትሮ ክኸውን እኳ ብተደጋጋሚ ክጽውዕ እንተጸንሐ፣ እቲ ቅጥዕታት ክጠሓስ እዩ ጸኒሑ። ክኢላታት ጥዕና፣ እቲ ምስ ምምጻእ ሙቐት ዝዓብለሎ ኩነታት ኣየር ዝረአ ዘሎ ጥሕሰት ቅጥዕታት ማሕበራዊ ምርሕሓቕ ጠንቂ ምብኣስ ናይቲ ለበዳ ከይከውን ዘለዎም ስግኣት ይገልጹ ኣለዉ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ዓለም ምስ ኮሮና ቫይረስ ከመይ ውዒላ ስዒቡ ዝቐርብ መደብ እዩ። መሳርሕተይ ዝኾኑ ጋዜጠኛታት ሱሌማን ዑስማን ዓበ ከምኡ ድማ ጴጥሮስ መንግስ ተዳልዮም ኣለዉ። ደጊመ ስለ ምክትታልኩም ኣዝየ ዘመስግን። ሰላም።